ዩቱብ ቻናል ክትጅምሩ ደሊኹም ግን እንታይ እንታይ ከም ዘድልየኩም ዘይትፈልጡ ሰባት እንድሕር ኮንኩም፣ ኣብዚ ናይ ሎማዓንቲ ቪድዮ ብሞባይለይ ገይረ ሸውዓተ ዝጠቕመኹም ንዩቱብ ቻናል ክትጅምሩ ከርእየኩም እየ። ካብ ድምፂ ጀሚርካ ስክሪፕት፣ ባነር፣ ቪድዮ ኤዲቲንግ እንታይ እንታይ የድልየኩም ንድብል ኣብዚ ናይ ሎማዓንቲ ቪድዮ ከርእየኩም እየ። ካብ መጀመርያ እስካብ መወዳእታ እንድሕር ሪኢኹምኒ ወይ ዩቱብ ቻናል ከፊትኩም ክትጥቀሙ ኢኹም ወይ ድማ ዩቱበራት ከመይ ገይሮም ይሰርሑ ንድብል ክትፈልጡ ኢኹም ማለት እዩ። ናብ ናይ ሎማዓንቲ ቪድዮ። መጀመርያ እምበኣር ክንሪኦ ሓሲበ ዘለኹ ቻት ጂፒቲ እዩ። ቻት ጂፒቲ ማለት ዝደለናዮ ከነዳልዎ ደሊና ዘለና ሓሳባት ወይ ድማ ስክሪፕት ክሕግዘና ይኽእል እዩ ማለት እዩ። ንኣብነት ናትና ኣይድያ ኣለና፣ እሱ ድማ ይሕግዘና ማለት ቻት ጂፒቲ ብኤኣይ ዝተዳለወ ማለት እዩ። ከም ትፈልጥዎ ፅቡቕ፣ ከም ዘይትፈልጥዎ ድማ መብዛሕትኡ ሰብ ዝጥቀመሉ ዘሎ ቻት ጂፒቲ ዝበሃል ኣሎ። ናብኡ ክንርኢ ኢና እቲ መጀመርያ ማለት እዩ። ሶ መጀመርያ ናብ ፕሌይ ስቶር ክንኣቱ ኢና። እቶም ብሳምሰንግ ትጥቀሙ ኣብ ፕሌይ ስቶር ኣለኩም፣ ብኣንድሮይድ ማለት እዩ። እቶም ኣይፎን ድማ ኣብ ኣፕል ትጥቀሙ ድማ ኣቲኹም ቻት ጂፒቲ ኢልኩም ኣውርዶ ማለት እዩ። ለዚ ናብ ሰርች ኪና ቻት ጂፒቲ ክንብል ኢና ማለት እዩ። ቻት ጂፒቲ ኣብዚ ዘለኩም እዚኣ ማለት እዩ። ቻት ጂፒቲ ትብል ዘላ እዚኣ ኣብዚ ዘላ ምልክት ገይረልኩም ኣለኹ። ኦፕን ኣነ ኣውሪድያ ስለ ዘለኹ ኦፕን ክንብላ ኢና ማለት እዩ። ቅድሚ ሕጂ ዘዳለኽዋ ስለ ዝነበረ ኣብዚ ሶ ኒው ክንብሎ ኢና ማለት ኒው ቻት ናት። ሶ ኣብዚ ከይድና ጊቭ ሚ ዩቱብ ቪድዮ። ኣለኩም ማለት እዩ። እዚ ኩሉ ይህብኒ ኣሎ ማለት እዩ። ሶ ኣነ ዘድልየኒ ሽዑ ወላ ንኩሉ ተዘይወሰድክዎ ነተን ዘድልያኒ ጥራይ ወሲደ ክሰርሕ ንኽእል እየ ማለት እዩ ቪድዮ። እዚ ክብል ከለኹ በዛ ኣርእየኩም ዘለኹ መሰረት ጌርኩም ንስኹም ድማ ትደሊኹሞ ዘለኹም ፅሒፍኩም ክሕግዘኩም ይኽእል እዩ ቻት ጂፒቲ ማለት እዩ። ሶ ኣብዚ ኣለኩም ሕጂ ሶ ክንደይ 18 ኣይድያ ማለት እዩ፣ ሓሳባት ማለት እዩ። Practice statement guide, step by step, how to find your first apartment in Canada, how to read lesson, what the comment you need, common and scam to avoid, how to build credit fast as newcomers. ቀዳም ሳልሳይ ድማ how to use public transportation in major cities, Toronto, Vancouver, ገለ ይብሎ፣ Calgary, grocery shopping in Canada, full story, employment and careers, how to make a Canadian resume that active workers, resume form, what first job newcomers can get, network in Canada for immigrant, cost of living breakdown in each province. So ነዚ ሂብኒ ዘሎ ሽዑ ነዚ ሂብኒ ዘሎ ኣይድያ 18 ኣይድያ ንኒውካመርስ ክጠቅም ኢለ ናተይ ድማ ሓሳባት ወሲኸ ክሰርሖ ይኽእል እየ ማለት እዩ። ሶ ከምዚ ጌርና ክንሓቶ ንኽእል ኢና ማለት እዩ። እዚ ናተይ ማለት እዩ ሕጂ ዝሓተትክዎ እዩ። ንስኹም ድማ ካልእ ደሊኹሞ ዘለኹም ነገር ሓቲትኩም ካብኡ ክትረኽብዎ ትኽእሉ ኢኹም ማለት እዩ። እቲ እሱ ድሃበኩም ከም ዘለዎ ኣምፂኹም ደይኮንኩም ክሰርሕዎ፣ ንስኹም ድማ ናትኩም ሪሰርች ጌርኩም ድማ ክትሓቱ ኣለኩም ማለት እዩ። ምክንያቱ ኤኣይ ስለ ዝኾነ እዚ ኤኣይ ምስ ናይ ሂማን ሓደ ምስ ናትና ማለት ምስ ናይ ደቂ ሰባት ሓሳባት ሓደ ክኸውን ኣይክእልን እዩ። ወላ እቲ ዘሎ ሪል ላይፍ ድማ ሓደ ክኸውን ዘይክኽእል ስለ ዝኽእል እሶም ድማ ናትኩም ሪሰርች ወሲድኩም መሊእኹም ካብዚ ክሰርሕዎ ትኽእሉ ኢኹም ማለት እዩ። ሶ እቲ ቀዳማይ ቻት ጂፒቲ እዩ። ቻት ጂፒቲ ከምዚ ጌርኩም ሓቲትኩም ክትረኽብዎ ትኽእሉ ኢኹም። ሶ ካብ ቻት ጂፒቲ ዝረኸብናዮ ድማ ኣብ ምትርጓም ዝፅግመና ሰባት እንድሕር ሃሊና ምናልባት ናብ ካልእ ቋንቋ ለሰ ናብ ኣማርኛ ዲና ወይ ናብ ትግርኛ ክንትርጉሞ ደሊና፣ ክንትርጉሞ እንድሕር ደሊና ከመይ ጌርና ንትርጉሞ እንተኢልና ሶ እዚ ከም ዘለዎ ክንወስዶ ኢና ማለት እዩ። ኮፒ ኢልና ክንወስዶ ኢና። ሶ ናብ ፕሌይ ስቶር ኬድና ካልኣይቲ ኣፕሊኬሽን ዳውንሎድ ክንገብር ኢና ማለት እዩ። እዛ ካልኣይቲ ኣፕሊኬሽን ድማ ጉግል ትራንስሌት፣ ጉግል ትራንስሌት፣ ጉግል ትራንስሌት ትብል ድማ እዚኣ እያ ማለት እዩ። ኦልሬዲ ኣነ ኣውሪድያ ስለ ዘለኹ ኣላትና ሞባይለይ፣ ሶ ናብኣ ክንኣቱ ኢና ማለት እዩ። እቲ ደምፀናዮ ሴም ቲንግ ናብኡ ከይድና ፖስት ክንብሎ ኢና ኣብዚ ማለት እዩ። ፔስት ክንብሎ ኢና። የለኩም ኩሉ እቲ ደምፃናዮ ኣብዚ ኣሎ ማለት እዩ። ኩሉ ኣብ ቻት ጂፒቲ ዝሃበና ኣብዚ ድማ ሂብና ኣሎ ማለት እዩ። ፔስት ኢልና ኣምፂና ኣለና። ኦልራይት፣ ሶ የለ ከም ዘለዎ ማለት እዩ። ግራዊ መምርሒ ሰፈራ ደረጃ ብደረጃ ኣብ ካናዳ ናይ መጀመርያ ኣፓርትመንት ከመይ ጌርና ንረክብ፣ ከመይ ጌርና ሊዝ ተንብብ፣ እንታይ ሰነዳት የድልየካ፣ ልሙዳት ምትላል ክትከላኸሎም ኣለካ፣ ከም ሓድሽ መጻኢ ከመይ ጌርና ብቕልጡፍ ልቓሕ ንሃንጽ፣ ዝበለጹ ናይ ሓደስቲ መጻእቲ ክሬዲት ካርድ፣ ናይ ባንክ ምኽርታት፣ ኣብ ዓበይቲ ከተማታት ህዝባዊ መጓዓዝያ ብኸመይ ንጥቀም፣ ኩሉ እዚ ኣለኩም። ንኣብነት እቲ ካብ እንግሊዝ ዘምፃና ናብ ትግርኛ ብትኽክል ዘይክትርጉመልና ይኽእል እዩ። ንሕና ድማ ናትና ወሲኽና እንታይ በሃሎ ክንገብሮ ኣለና ማለት እዩ። ከነዋድሮ ኣለና ማለት እዛ ቃል እዚኣስ ከምዚ ድያ ኢልና ናትና ድማ ሓሳብ ወሲኽና ናትና ባዕልና ሳማሪ ክንገብሮ ኣለና ማለት እዩ። ሶ እቲ ካብ ቻት ጂፒቲ ዝረኸብናዮ ኦልሬዲ ኣብዚ ምፂና ኣለና፣ ኣብዚ ምፂና ተርጊምናዮ ኣለና ማለት እዩ። ምናልባት እንግሊሽ ዝኸብና ሰባት ንሕና ኣለና እሰይ ሽዑ ነዚ ድማ ከም ዘላእታ ኣብ ስክሪፕት ኣዳሊና ፀሚቕና ኣዳሊና ንቪድዮ ዝኾኑ ሓሳባት ነቕርብ ማለት እዩ። ሶ ስክሪፕት ክነዳሉ ወይ ኣይድያ ክነዳሉ ወይ ሓሳባት ክነዳሉ ቻት ጂፒቲ፣ ጉግል ትራንስሌት ተጠቂምና ኣለና። እዚ ድማ ከመይ ጌርና ቪድዮ ክንሰርሖ ንኽእል እንድሕር ኢልና ወይ ድማ ድምፂ ከመይ ጌርና ክንቀድሕ ንኽእል ወይ ቪድዮ ድማ ክንሰርሕ እንታይ የድልየና እንተኢልኩምኒ ክንርኢና ማለት እዩ። ሶ ኦልሬዲ ነዚ ረኺብና ኣለና። ሕጂ ኦልሬዲ ክልተ ረኺብና ኣለና፣ ቻት ጂፒቲ፣ ጉግል ትራንስሌት። ሳልሳይ ድማ ቮይስ ሪከርደር እዩ። ንኣብነት ማይክሮፎን ደይብልና እንድሕር ኮይኑ ሞባይልና ጌርና ሪከርድ ክንገብር እንድሕር ደሊና የብልና ንብል። ኦልሬዲ ብትሑት ኢና ክንጅምር ደሊና ዘለና ሕጂ፣ ብዝተሓተ ማለት ብዙሕ ወፃኢታት ከየውፃና ገለ ማለት። ሶ ቮይስ ሪከርደር ድማ ዳውንሎድ ክንገብር ኢና። ናብ ፕሌይ ስቶር ከይድና ቮይስ ሪከርደር። ኦልራይት፣ ቮይስ ሪከርደር ድማ ኣለዋ። ሕጂ ብዙሕ እዩ ዘለና ኣብዚ፣ ንዓና ዘድልየና ግን ሓንቲ እያ ተድልየና፣ ቮይስ ሪከርደር ዝብል ዘላ ማለት እዩ። ነዚኣ ኢንስቶል ክንገብራ ኢና። ሰለስተ በፂሕና ኣለና ማለት እዩ። እተን ክልተ ኣግኒና ኣለና፣ ሳልሰይቲ ድማ እዚኣ። ኦልራይት፣ ዳውንሎድ ኮይና ኣላ ማለት እዩ። ሶ ኦፕን ኢልና ክንኣቱ ኢና ናብዚ። ነቲ ደሊና ዘለና ሽዑ ከምዚ ጌርና ነፃውታ ማለት እዩ። ካብ ኣፍና ቁሩብ ኣርሕቕ ነብሎ፣ ምክንያቱ ትንፋስ ስለ ዘለና ማለት እዩ። ኣብዚ ሽዑ መፂና ሰላም ሰላም ጋይስ፣ ሄሎ፣ ከመይ ኣለኹም ገለ ኢልካ ኢንትሮ ጌርካ እቲ ዘድልየካ መልእኽቲ ሽዑ ተመሓላልፍ ማለት እዩ። ኣብዚ ናይ ሎማዓንቲ ቪድዮ ደሊና ዘለና ከምዚ ከምዚ ኢልካ ቪድዮ ተመሓላልፍ። ከምዚ ጌርካ ዘ ሴም ቲንግ ሽዑ ምስ ወዳእናዮ ኣብዚ ኦልሬዲ ይቆፅር ኣሎ ማለት እዩ። ኣብዚ ኣቲና ሴቭ ንብሎ ማለት እዩ። ሽዑ እታ ሪከርድ ምስ ካልእ ከይተሓወሰና ምስ ካልእ ቮይሳት ሪከርድ ቮይስ ሴቭ ክንብሎ ኢና ኣብዚ ማለት እዩ። ካብ ኣፍና ቁሩብ ኣርሕቕ ነብሎ፣ ምክንያቱ ትንፋስ ስለ ዘለና ማለት እዩ። ኣብዚ ሽዑ መፂና ሰላም ሰላም ጋይስ፣ ሄሎ፣ ከመይ ኣለኹም ገለ ኢልካ ኢንትሮ ጌርካ እቲ ዘድልየካ መልእኽቲ ሽዑ ተመሓላልፍ ማለት እዩ። ኣብዚ ናይ ሎማዓንቲ ቪድዮ ደሊና ዘለና ከምዚ ከምዚ ኢልካ ቪድዮ ተመሓላልፍ። ከምዚ ጌርካ ዘ ሴም ቲንግ ሽዑ ምስ ወዳእናዮ ኣብዚ ኦልሬዲ ይቆፅር ማለት እዩ። ኣብዚ ኣቲና ሴቭ ንብሎ ማለት እዩ። ገለ ዓይነት ገለ ዓይነት። ሶ ከምዚ ጌርና ቮይስ ኣዳሊና ኣለና ማለት እዩ ብቮይስ ሪከርደር። ሶ ሴቭ ኢልና ኣለና ኣብዚ ላዝኩም ማለት እዩ። ማይ ሪከርድ ዝብል ዘሎ ዝልኩም። ሶ ድምፂ ክፀፍ ማለት እዩ። ማይክሮፎን ገለ መለ ገለ ኢልካ ከማን ኮለል ኣይትብልን ኢኻ። ሶ ፅፉፍ ስለ ዝኾነ ድምፂ። ሶ ማይ ሪከርደር ዝብል ዘሎ ኣብዚ ላዝኩም። ሶ ሰለስተ በፂሕና ኣለና። ራብዓይ ድማ ኦልሬዲ ስክሪፕት ኣዳሊና ኣለና፣ ቮይስ ኣዳሊና ኣለና፣ ሪከርድ ክንገብሮ ማለት እዩ። ሽዑ እንታይ ዘድልየና? ካሜራ፣ ካሜራ ሞባይልና ጌርና ንጥቀም ወይ ካሜራ እንድሕር ደሊኹም ድማ ካሜራ ትገዝኡ ማለት እዩ። ተዘይደሊኹም ግን ሞባይልኩም ማለት እዩ። ብፍላይ ብኣንድሮይድ ኣልትራ 22 ወይ 23፣ 24 ወይ ድማ 25 ኣይ ቲንክ ኣለዋ ድየን ብሕጂ ክመፃ ኣለዋ መስለኒ፣ ኣይ ቲንክ ሶ። ያ፣ ብአን ጌርኩም ክፀፋ ማለት ንዓይ የብለይን፣ 23 ግን ነይሩኒ ንዓይ። ሶ በዚአን ጌርኩም ካሜራ ክትጥቀሙ ትኽእሉ ኢኹም ሞባይልኩም ማለት እዩ። ተዘይሃልይኩም ስም ድማ ካልእ ካሜራ ክትገዝኡ ትኽእሉ ኢኹም፣ ባጀት ናትኩም ባጀት ደሓን እንድሕር ከይዱ ማለት እዩ። ሶ ከመን ጌርኩም እንታይ ዝበሃሎ ክትገብሩ ትኽእሉ ኢኹም። ሶ እዚኣ ጌርና ኣለና ማለት እዩ። ሞባይልና ወይ ድማ ብካሜራ ጌርና ካሜራ ተጠቂምና ኣለና ማለት እዩ። ሽዑ እንታይ ዘድልየና? ኤዲት ምግባር እዩ ማለት እዩ። ነዚ እቲ ኣዳሊና ዘለና ሪከርድ ጌርና ለሰይ ስክሪን ሪከርድ ድማ ደሊና ንብል። ከምዚ ሕጂ ኣነ ዝገብሮ ዘለኹ ስክሪን ሪከርድ ክንገብር ደሊና ኣለና። ስክሪን ሪከርድ ማለት ቪድዮ እንዳሰራሕኻ በቲ ደሊኻዮ ዘለኻ ነገር ድማ ከተመሓላልፍ እንድሕር ደሊኻ ማለት እዩ። ከምዚ ኣነ ሕጂ ዝሰርሕ ዘለኹ እንታይ ጌርና ሪከርድ ንገብር ተኢልና ድማ ነቲ ስክሪን AZ ስክሪን ሪከርደር ዝብል ኣሎ ኣቲና ክንሪኦ ኢና ማለት እዩ። ኦልሬዲ ኣነ ኦልሬዲ ኣለኹ፣ ኦልሬዲ ይገብረላ ስለ ዘለኹ እዚኣ እያ ማለት እዩ። ነዚኣ ዳውንሎድ ትገብሮ ማለት ስክሪን ሪከርደር AZ ዳውንሎድ ትገብሮ። ኦልሬዲ ኣነ ኦልሬዲ ኣለኹ ይገብረላ ስለ ዘለኹ ምውራድ ኣየድልየንን እዩ። ሶ ንኸርእየኩም ግን ኣብዚ ክኸይድ እየ ማለት እዩ። ኣብዚ ኣለኩም ስክሪን ሪከርድ ኣብዚ ምልክት ገይረልኩም ኣለኹ። AZ ስክሪን ሪከርድ ዝብል ኣሎ፣ AZ ስክሪን ሪከርድ ዝብል ኣሎ። ንዓ ዳውንሎድ ትገብሮ ማለት እዩ። እሳ እንታይ ጠቕመኩም? ኣብ ዝኾነ ስራሕኩም ድምፂ ላይክ ቪድዮ እንዳሰራሕኩም ስክሪን ሪከርድ ክትገብሩ እንድሕር ደሊኹም፣ ነታ ከተመሓልፎ ደሊኹም ዘለኹም ንዑ ሪከርድ ይገብረልኩም ማለት እዩ። ፅፉፍ እዩ፣ ገለ ዓይነት እዩ። ዋላ ካልእ ኣሎ፣ ግን እታ ኣነ ዝጥቀመሉ መብዛሕትኡ ሰብ ድማ ዝጥቀመሉ እዚኣ እያ። ሶ እዚኣ ትመስል እታ ራብዐይቲ ማለት እዩ። ኣይ ሚን እታ ሓምሸይቲ ማለት እዩ። ሳልሰይቲ ድያ? ኣይ ሚን ራብዐይቲ ማለት እዩ። እታ ራብዐይቲ እዚኣ ትመስል ማለት እዩ። ሶ ለሰይ ክንከይድና ናብ ሓምሸይቲ ድማ። ስክሪን ሪከርድ ስክሪፕት ኣዳሊና ኣለና፣ ቮይስ ኣዳሊና ኣለና፣ ካሜራ ጌርና ክንጥቀም ድማ ኣዳሊና ኣለና ማለት እዩ። ሞባይልና ገለ እሱ ቮይስ ሪከርድ ኣዳሊና፣ ዘ ሴም ቲንግ ሪከርድ ድማ ስክሪን ክንገብር ኣዳሊና ኣለና ማለት እዩ። ናብ ሓምሸይቲ ክንከይድ ኢና። ሶ ሓምሸይቲ ድማ ዘድልየና ነገር እንድሕር ሃልዩ ታምፕኔል ማለት እዩ። ቪድዮ ሰሪሕና ፖስት ንብሎ፣ እቲ ኣብ ቅድሚት ዝመፅእ ስእሊ ኣሎ ማለት እዩ። መብዛሕትኡ ሰብ ዝጥቀመሉ እንድሕር ኢኹም ዩቱብ ክትከፍቱ ከለኹም ኣብ ቅድሚት ዝመፅእ ኣሎ። ከምዚ ከምዚ ኮይኑ ወይ ብዛዕባ እዚ እዩ ናይ ሎማዓንቲ ቪድዮ ገለ ኣሎ ፅሑፍ ኣሎ ማለት እዩ። ለሰይ ትማሊ ቪድዮ ፖስት ኢለያ ዘለኹ ኣብዚ ቀረባ እዋን ዶንት ጊቭ ኣፕ ቪድዮ ፖስት ኢለያ ኣለኹ። እቲ ፅሑፍ እሱ ከመይ ገይረ ኣዳልዮ ንድብል ድማ ኣብዚ ናይ ሎማዓንቲ ከርእየኩም እየ። ናብ ፕሌይ ስቶር ክንከይድ ኢና። ናብ ፕሌይ ስቶር ምስ ከድና ናብ ሰርች ማለት እዩ። ኦኬ፣ ፒክሰል ላብ፣ ፒክሰል ላብ ድብል ዘሎ ነለትኩም ኣብዚ ማለት እዩ። እዛ ፒክሰል ላብ ትብል ዘላ ኣብዚ ሞባይል የብለይን፣ ኢንስቶል ክንገብራ ኢና። ወሪዳ ኣላ ማለት እዩ። እዚኣ ትመስል ማለት እዩ። ባይ ዘ ወይ ሞባይል ገይረ እየ ዝገብሮ ኣነ። ሞባይል ገይረ እየ ዝገብሮ፣ ምክንያቱ ኣብ ላፕቶፕ ኣብ ኮምፒውተር ግዜ ይወስደልካ እዩ። ደሊኻ ዘለኻ ማለት ቴክ ታይም ሊትል ቢት፣ ግን ኦልሬዲ እዚኣ ቀላል ስለ ዝኾነት ኣብ ዝኸድካ ከይድካ ቦታ ድማ ክትሰርሖ ስለ ትኽእል፣ ሶ ሞባይል ገይረ እየ ዝሰርሕ ኣነ። እዚኣ ትመስል ማለት እዩ። እቲ ታይምላይን እዚ ይመስል ማለት እዩ። ናብዚ ንኣቱ ሳይዝ ክንመርፅ እንድሕር ኮይና ኢሜጅ ሳይዝ ዝብል ዘሎ ኣብዚ ክንኣቱ ኢና። ኣብዚ ኣቲና ነቲ ደሊናዮ ዘለና ንምንታይ ደሊናዮ ዘለና፣ ንኣብነት ንፌስቡክ ድዩ ንዩቱብ ድዩ ንቲክቶክ ድዩ ገለ ዝብል ኣብዚ ኢና ክንሪኦ ማለት እዩ። ዩቱብ ቻነል ባነር፣ ንኣብነት ባነር ማለት ዩቱብ ናትና ምስ ከፈትናዮ ሲ እቲ ሎጎ ኣሎ፣ እታ ንእሽተይ ስእሊ ኣላ፣ ብዓብዪ ድማ ድመፅእ ኣሎ ማለት እዩ። ሶ ከምዚ ትሪእዎ ዘለኹም ማለት እዩ ድመፅእ ኣሎ። ዩቱብ ባነር እንድሕር ደሊና፣ ዩቱብ ቻነል ኣይ ሚን ዩቱብ ታምፕኔል እንድሕር ደሊና ድማ ኣብዚ ክንኣቱ ኢና ማለት እዩ። 16:9 ማለት እዩ ሳይዝ ክንኣቱ ኢና። ነለኩም 12 ብ80 7 ብ20 ማለት እዩ ክንኣቱ ኢና ኣብዚ። እቲ ነለኩም ናብዚ 12 ብ80 ንቁመት ድማ ን7 ን20 ማለት እዩ። ሶ ቴክስት ኣብዚ ኣለኩም ቴክስት ትፅሕፉ ማለት እዩ። እዚ ዝደለኹሞ ማለት እዩ። ደሊኹሞ ቴክስት ኣብ ትእትዉ፣ ስእሊ ድማ ካልእ ክትእትዉ ኢኹም ማለት እዩ። ኢምፖርት ትብልዎ ካብዚ ጌርኩም ማለት እዩ። ዝደለኹሞ ስእሊ ማለት እዩ። ኦልሬዲ ንዓይ ስእሊ የብለይን ሓዳሽ ስለ ዝኾነ እዚኣ፣ ሶ ካብዚ ክነምፅና ግን ደሓን ስእሊ ከምዚ ጌርና ነእቱ ማለት እዩ። ዝደለናዮ ሳይዝ ሽዑ ንህቦ። ንኣብነት ብቕድሚትን ከምዚ ንኣብነት ሲ ቴክስት ተሸፊንና ኣሎ ምሽ ሕጂ። ነዚ ቴክስት ብቕድሚት ከነምፅኦ እንድሕር ኮይና ከመይ ጌርና ነምፅኦ እንድሕር ኢልኩምኒ ኣብዚ ንኣቱ ናብዚኣ ንጥውዋ፣ ነዚኣ ጥዊቕና ናብዚ ነውርዳ ማለት እዩ። ኣብ ከምዚ ጌርና ኦልሬዲ ቴክስት ብላዕሊ መፂእ ኣሎ ማለት ነለኩም ኣብዚ። ሶ ክልቲኡ እንዳተንቀሳቐሰ ምኹን እንድሕር ኣቢልና ናብዚ ንመፅእ፣ ነቲ ደሊናዮ ዘለና ሽዑ ከነንቀሳቐሶ፣ ነቲ ክንቀሳቐስ ዘይደለናዮ ነገር ሽዑ ንዓፅዎ ከምዚ ጌርና ማለት እዩ። እዛ ተዓፅያ ዘላ ትሪእዋ ኣለኹም ቀያሕ ምልክት ክትበኩም ማለት እዩ። መፍትሒ ንኣትዋ ምለስ ሽዑ ናብዚ ሽዑ ኣይትንቀሳቐስን እያ ንሳ ማለት እዩ። ንኣብነት እንድሕር ደሊኹም ማለት ኣይትንቀሳቐስን። ስለዛ ቴክስት ጥራሕ ተንቀሳቐስዋ። ቴክስት ከለር እንድሕር ደሊኹም ድማ ኦልሬዲ እዚኣ ፅቡቅ ጌረ ከርእየኩም ስለ ዝኽእል ካልእ መዓልቲ፣ ንሕጂ ግን ንምፍላጥ ስለዘይከይኑ ኣብዚ ኣቲኹም ትሪእዋ ማለት እዩ። ኩሉ ዝደለኹሞ ዘለኩም ማለት እዩ። እቲ ቱልስ ሶ ብዙሕ ዲፕ ኣቲና ምርኣይ ኣድልየናን እዩ። ሶ ታምፕኔል ኣዳሊና ኣለና፣ ቮይስ ኣዳሊና ኣለና፣ ቪድዮ ኣዳሊና ኣለና፣ ስክሪን ሪከርድ ኣዳሊና ኣለና። ዝተረፈና እንታይ? ዘዳለናዮ ቪድዮታትና ከመይ ጌርና ኤዲት ንገብሮ እዩ። ናብ ፕሌይ ስቶር ክንከይድና ካፕካት ኢና ንጥቀም። ኣድልየና እዚ ኣብ ኣዶቤ ፕሪሚየር ፕሮ፣ ኣፍተር ኢፌክት ገለ ዝበሃሉ ኣፕሊኬሽናት ኣየድልዩናን እዮም። ዘድልየና ነገር እናሃልዩ ንዓና ኣብ ሞባይልና ከይተረፈ ክንጥቀመሉ ንኽእል። ምክንያቱ በዓል ኣዶቤ ፕሪሚየር ፕሮ፣ ኣፍተር ኢፌክት ገለ እዞም ኩሎም ዌብሳይታት ኣብ ሞባይልና ኣይሰርሑልናን እዮም። ዝሰርሑልና ነገር ኣብ ምንታይ እዮም ዝሰርሑልና? ኣብ ላፕቶፕ እዮም ዝሰርሑልና ማለት እዩ። ንሕና ድማ ብትሑት ባጀት ስለ ዝኾንና ክንጅምር ኣብ ፕሌይ ስቶር ኣቲና ካፕካት ዝበሃል ኣፕሊኬሽን ክነውርድ ኢና። ካፕካት ወላ ኣብ ላፕቶፕ ይሰርሕ እዩ። ኣነ ኣዳልየ ኣለኹ ቪድዮ፣ ከይድኩም ኣብዚ ዘለኩም ኣትኹም ኣብኡ ራእዩ ማለት እዩ። ቤዚክ ዝኾነ ናይ ካፕካት ኮርስ ካፕካት እዚኣ ትመስል እታ ካፕካት ትበሃል። ኦፐን ትብልዋ ማለት እዩ። ኣነ ስለ ዘላትኒ ትኣትዉ ናብ ውሽጢ። ድምፂ ኣድቨርታይዝ ስለ ዘለዎ እዩ። ሶ ክንኣቱ ኢና ናብ ዝነለኩም ኣብዚ ኤዲቲንግ፣ ታምፕኔል፣ AI ላብ፣ ፕሮጀክት፣ ሚ ገለ ዝብል ዘሎ ትኣትዉ፣ ኣብዚ ኤዲት ዝብል ዘሎ ትኣትዉ። ኤክስፕሎር እዚ ኒው ቪድዮ ክብለኩም እዩ ወይ ቪድዮ፣ ኣይ ሚን ኤዲት እንድሕር ደሊኹም ፎቶ ድማ ትኣትዉ ኢኹም ኣብዚ። እሱ ግን ኣየድልየናን ንዓና ሕጂ። ንሕና ቪድዮ ስለ ንደሊ ኒው ቪድዮ ክንብሎ ኢና ኣብዚ ማለት እዩ። ቪድዮ ተልዩኒ ፅቡቅ፣ ተዘይሃልዩኒ ድማ ኦልሬዲ ኣለኒ ደሓን፣ ኢትስ ኦኬ። ክንኣቱ ኢና ኣብዚ። ስክሪን ሪከርድ ዝገበርኩ እዩ ማለት ትማሊ ገለ ስክሪን ሪከርድ ገይረ እዩ ነይረ። ኣድ ኢልና ኣለና ማለት እዩ። ኦልሬዲ ነለኩም ኣብዚ ታይምላይን ትእተውዎ፣ ምስ እተውሞ ድማ እቲ ቪድዮ ነዚ ይመስል፣ ክንደዚ ይኾን ማለት እዩ ቪድዮ። ሶ ኩሎም ቱልስ ኣለኩም ኣብዚ። ሳይዝ ትመርፁ። ንኣብነት ንምንታይ ሳይዝ ኢኹም ደሊኹም? ለሰይ ንዩቱብ እንድሕር ኮይኑ ወይ ቲክቶክ እንድሕር ኮይኑ ሳይዝ ኣለኩም ኣብዚ። ስፔስ ሮሽ ኣለኩም ኣብዚ ትመርፅዎ ኣለኩም ኣብዚ ማለት እዩ። 9.16፣ 16.9 ገለ ዝብል ዘሎ ዘለኹም ማለት እዩ። ቲክቶክ፣ ዩቱብ፣ ኢንስታግራም ንኻልእ ነገራት ድማ ማለት እዩ። ሶ ናትና ሕጂ እዚ ሳይዝ እዚ ናይ ዩቱብ ስለ፣ ኣይ ሚን ቲክቶክ ስለ ዝኾነ ሳይዙ፣ ሶ 9.16 ክንመርፅ ኢና ማለት እዩ። ሶ ኣየድልየናን እዩ ሕጂ ንዓና ግን ሩን ንመርፅ ንዑ ኤክስ ንገብሮ ኩሉ ኣለኩም። ኣውዲዮ ቴክስት ክትገብሩ እንድሕር ደሊኹም፣ ኣድ ቴክስት ክትገብሩ እንድሕር ደሊኹም፣ ኣውዲዮ ኣድ ክትገብሩ እንድሕር ደሊኹም ኩሉ ጌርኩም ክትጥቀሙ ትኽእሉ ኢኹም ኣብዚ ማለት እዩ። ሶ እቲ ዝደለኹምዎ ነገር ቆራሪፅኩም ዲኹም ገለ ቪድዮ ኤዲቲንግ ዝምልከት ኣለኩም ኣብ ዩቱብ ናተይ ኣትዮም ቸክ ግበርዎ። ሶ ኩሎም ቱልስ ኣለኹም ኣብዚ። መወዳእትኡ ምስ ወዳእኹም ኤክስፖርት ትብልዎ ማለት እዩ። ኤክስፖርት ክትብልዎ ከለኹም ከምዚ ጌርኩም ኤክስፖርት ትብልዎ ማለት እዩ። ሶ ይወፅእ ኣሎ ማለት እዩ። ሶ ወዲእኹም ኣለኹም ማለት እዩ ቪድዮኹም። እንታይ ተርፈኩም? ሶ ምዝርጋሕ ናብ ዩቱብ ማለት እዩ። ሶ ክንደይ በፂሕና ኣለና? ሽዱሽተ ማለት እዩ። ኦልሬዲ እዚኣ ስጋብ ትወርድ ናበይ ክንከይድ ኢና? ሻብዐይቲ ድማ እንታይ ኢልኩምኒ? ንኣብነት ስእሊ ናይ ፓነር ክትገብሩ እንድሕር ደሊኹም፣ ንኣብነት ብድሕሪኹም ኣሎ፣ ኮፍ መበሊኹም ድዩ ገለ መሊኹም ድዩ ገለ ክወፅእ የብሉ። ንዑ ክወፅእ ተዘይደሊኹም ኣብ ባክግራውንድ ናትኩም ዘይብሉ እንድሕር ክትጥቀሙ ደሊኹም፣ ሓዱሽ ባክግራውንድ ክተእትዉ እንድሕር ደሊኹም፣ እንታይ ኢኹም ክትጥቀሙ፣ ከመይ ጌርኩም ክትፀርግዎ ትኽእሉ ንዑ እንተኢልና ድማ ናብ ፕሌይ ስቶር ክንከይድ ኢና። ናብ ፕሌይ ስቶር ኣቲና ሳብዓይ ማለት እዩ። ባክግራውንድ ኤሬዘር ኢልና ንኣቱ ኢና ማለት እዚኣ ማለት እዩ። ባክግራውንድ ኤሬዘር ኢልኩም ዳውንሎድ ክትገብርዋ ኢኹም ማለት እዩ። ኦልሬዲ እዚኣ ስጋብ ትወርደልና ኣብ መወዳእታ ድማ ኩሉ ተዳለናሉ በዚ ሕጂ በዘን ኣነ ዘረኣኹም ጌርኩም ከተዳልዎ ኢኹም ቪድዮኹም ማለት እዩ። ቪድዮ ከመይ ጌርኩም ሽዑ ክትፅዕኑ ኢኹም ናብ ዩቱብ እንድሕር ኢልና ድማ ንኣብነት ንኩለን ሞባይላትና ኣለወን ዩቱብ ዝብል ማለት እዩ። ነዚ ትሪእዎ ዘለኹም ማለት እዩ። እዚ ዩቱብ ዝብል ዘሎ ኣለዎ ማለት እዩ። ሶ ካብ በዚ ክዝርግሖ ዝሓሸ ግን እንድሕር ሃልዩ ብምንታይ ኢኻ ዝርግሖ ዘለካ? ብዋት ዩ ኮል ብዩቱብ ስቱዲዮ ዝብል ኣሎ ማለት እዩ። ዩቱብ ስቱዲዮ ድማ ክንኣቱ ኢና ክንሪኦ ኢና ማለት እዩ። እታ ሻምነይቲ ማለት እዩ። ቦናስ ማለት እዩ። ኣብ መደበይ ዘይነበረት ግን ንዓኹም ክጠቕመኩም ስለ ትኽእል ዩቱብ ስቱዲዮ፣ ዩቱብ ስቱዲዮ ትብል ኣላትኩም ኣብዚ እዚኣ ማለት እዩ። ዩቱብ ስቱዲዮ ኣብዚ ኣቲኹም ኩሉ ነገር ኣለኩም ማለት እዩ። ከምቲ ኣብ ኮምፒውተር ኣቲና ኣብ ላፕቶፕ ዲና ከፊትና ቪድዮ ክንዘርግሖ ከለና ዩቱብ ስቱዲዮ ኢልና ኣቲና ንዝርግሖ እዚኣ ኣላትኩም። ነዚኣ ኣቲኹም ኩሉ ነገር ኣለኩም ኣብኡ ማለት እዩ። ዲስክሪፕሽን ከተዳልዉ ትኽእሉ ኢኹም፣ ኪወርድ ኩሉ ነታ ናትኩም ቻነል ዘድልያ ነገራት ኣብኡ ኣቲኹም ክትገብርዎ ትኽእሉ ኢኹም ማለት እዩ። ሶ ዩቱብ ስቱዲዮ ኣላትኩም ነዚኣ ዳውንሎድ ትገብርዋ ላይክ 100 ሚሊዮን እዩ ዘለዋ ዳውንሎደርስ። ኣቲኹም ዳውንሎድ ግበርዋ ንዓ ማለት እዩ። ኣነ ኣብ ካልእ ሞባይል ገይረ ስለ ዝጥቀም ንዓይ ኣድልየኒ ማለት እዩ። ሶ ባክግራውንድ ሪሙቨር ኣምፂና ኣለና እዚኣ ከም ትመስል ማለት እዩ። ንኣብነት የብለይን ስእሊ ስለ ዘይብለይን ኣብዛ ሞባይል እዚኣ ናብ ፒንተረስት ኣትየ ስእሊ ከምፅእ ማለት እዩ። ናይ ዝኾነ ሰብ ስእሊ ከምፅእ ንኣብነት እንተኾነ ሰብ ነዚ ከምፅእ ኢና ዳውንሎድ ክገብሮ እየ። ኣውሪደ ኣለኹ። ወሪዱለይ ኣሎ። ናብኡ ከዓ ኣትዩ ናብ ባክግራውንድ ኢሬዘር ሰሌክት ክብሎ እየ። ደልየ ዘለኹ ሰብ ከምፅእ ስእሊ ማለት እዩ። ዳን ክብሎ እየ ኣብዚ። ኣብዚ AI auto ዝብል ዘሎ ክጥውቕ ማለት እዩ። ኦልሬዲ ተሃሊሉ ማለት እዩ። ባክግራውንድ ዳን ክብሎ እዩ። እዚ ኣድቨርታይዝ ገለ ክመፀኒ ስለ ዝኽእል ኢትስ ኦኬ። ሴቭ ክብሎ እዩ ማለት እዩ። ፊኒሽ፣ ዳትስ ኦል። በቃ ወዲኣ ኣላ ማለት እዩ። እዚኣ ሽዑ ኣበይ ክረኽባ ተልኩምኒ ናብ ጋላሪ ከይደ ክረኽባ እያ ማለት እዩ። ከርእየኩም ማለት ትፍልልዩ ነለኩም ማለት እዩ። ዳውንሎድ ላይክ ባክግራውንድ ምስ ተኣለየን ባክግራውንድ ከይተኣለየ ከሎ ማለት እዩ። ሶ ነዚ ሽዑ ናበይ ክወስዶ? ናብታ ፒንትረስት ዝበልኩም ናብኣ ወሲደ፣ let's say ወሲደ ኣለኹ። ከም ሓድሽ ኒው ክብል እየ። ሓድሽ ሳይዝ ከም ዝበልኩም ክንገብር ኢና። ኔቲቭ ዝኾን ክንኣቱ ኢና። ዝደለኽዎ ድማ መፅእ ኢምፖርት ክብሎ እየ። እዚ ከም ዝደለዎ ገይረ እትዮ ራእይዎ። ሕጂ ባክግራውንድ ዝበሃል የብሉን። ባክግራውንድ እቲ ናተይ ማለት እዩ። ባዕለይ ሓድሽ ክገብረሉ ይኽእል እየ። እቲ ባክግራውንድ ዘለዎ ድማ ራእይዎ፣ ወላ ሓንቲ ሰንስ ዝበሃል ዘይብሉ ምስ ባክግራውንድ ኣምፂኻዮ ማለት እዩ። ገለገለ ሰባት እንድሕር ደይፀርግዎ ኣለዉ ባክግራውንዶም ከም ዘለዎ ይገብርዎ ማለት እዩ። ሽዑ ይፈኣሎ ማለት እዩ። ከም ዘይፀረገ ባክግራውንድ ይፍለጥ። ራእይዎ ሕጂ፣ ራእይ ትፍልልዩ። እዚኣ እንድሕር ገይረያ ባክግራውንድ ካልእ ባክግራውንድ ክገብረላ ኣይክእልኒ ብድሕሪት ማለት እዩ። ብድሕሪ ስእሊ እዚኣ እንድሕር ተጠቂመ ማለት እዩ። እዚኣ እንድሕር ተጠቂመ ግን ዝደለኽዎ ባክግራውንድ ክገብር ይኽእል። Let's say ንኣብነት ፀሊም ከለር እንድሕር ክገብር ደልየ ኣለኩም ኣብዚ፣ look how it look like፣ ራእይዎ ዝደለኹም ማለት እዩ። እዚ ኦልሬዲ ገይረ ኣለኹ። ነዚ ድማ ነለኩም ኣብዚ ማለት እዩ። ሶ ነዚ ይመስል ትፍልልዩ ማለት እዩ። ሶ ነዚአን ርኢና ኣለና ማለት እዩ። ቻትጂፒቲ ርኢና፣ ካፕካት ርኢና፣ ጉግል ትራንስሌት ርኢና፣ AZ ስክሪን ሪከርድ ርኢና፣ ቮይስ ሪከርድ ርኢና፣ ባክግራውንድ ፒክስላብ ርኢና ማለት ንኩሉ ትጠቅም ማለት እዩ። ስክሪፕት ከመይ ጌርኩም ተዳልዉ፣ ቪዲዮታትኩም ከመይ ጌርኩም ኤዲት ክትገብሩ ትኽእሉ፣ ባክግራውንድ ከመይ ጌርኩም ክትትርጉሞ ትኽእሉ፣ ስክሪፕት ብእንግሊሽ እንድሕር ኮይኑ፣ ቮይስ ሪከርድ ከመይ ጌርኩም ተዳልዉ፣ ነዚአን ርኢና ኣለና ማለት እዩ። ሸሞንተ እየን ማለት እዩ። ኦልሬዲ ሸሞንተ እየን። ሶ ዩቱብኩም ከመይ ጌርኩም ትፅዕንዎ ድማ ርኢና ኣለና ማለት እዩ። ኣብ ምንታይ ኣቲኹም ዩቱብ ስቱዲዮ ዝብል ኣሎ፣ ኣቲኹም ኣብኡ ትፅዕንዎ ማለት እዩ። ሶ እዘን ሸሞንተ እዚአን ተጠቂምኩም ላፕቶፕ ኮምፒውተር ገለ ከማን ኣየድልየኩም፣ ሞባይልኩም ጌርኩም ኩሉ ክትውድዎ ትኽእሉ ኢኹም ማለት እዩ። ግድን ከምዚ ጌርኩም ገፅ ምውፃእ የድልየኩም። ዘድልየኩም ነገር እንድሕር ሃልዩ ወላ ፌስለስ ዩቱብ ክሰርሑ ትኽእሉ ኢኹም። ንኣብነት ብዙሕ ናይ ቴክኖሎጂ እንድሕር ሃሉ ርኢኹሞ እንድሕር ኮንኩም ሲ ገፆም ከይረኣዩ ትደልዩ ሞዴል ጥራይ መሓልፍ ማለት እዩ። ፌስቡክ ከመይ ጌርካ ትሰርሕ፣ ፓስወርድ ከመይ ጌርካ ትሰብር ድዩ ገለ መለ ድዩ ገለ ዝብል ኣሎ ዩቱባት ርኢኹም ኣለኹም ብድምፂ ጥራይ ማለት እዩ። ስክሪፕት ኣሎ ዘዳለውዎ፣ ቮይስ ኣሎ፣ ስክሪን ሪከርድ ድማ ኣለዎ። That's all። ከምኡ ገይሮም ኣዳልዎ ማለት እዩ። ሶ ነዘን ሸሞንተ እዚአን ተጠቂምኩም ዩቱብ ቻናል ጀምሩ። ኣትሊስት ተወሳኺ ኢንካም ክትረኽቡ ትኽእሉ ኢኹም ማለት እዩ። ሶ ዩቱብ ቻናል ጋና ኣይትሰርሕን፣ ተሰርሐ ኮይኑ ከይስምዓኩም። ቀደም እንዲ ነይሩ ወይ ሓሊፉ እንዲ ወይ ኣይክፍል ነገር ኢልኩም ነብስኹም ኣይትሸውዱ፣ ኣይተሰርሓሉን የለን። ንኣብነት ኪዱ ናብ ትግርኛ ተዛረብቲ፣ ናብ ናትና ሓበሻ ማለት ናብ ኤርትራውያን ፀውዑለይ። ክንደይ ዩቱበራት ኣለዉ? እንታይ የመሓላልፉ? ተሰሪሕሉ ዲኸ? ቴክኖሎጂ ኣይተሰርሓሉን። ኢንተርቴይንመንት ጥራሕ፣ ደርፍቲ፣ ሙዚቃ ገለ ጥራሕ ዝሰርሕሉ ማለት እዩ። ሪኣክሽን ቪድዮ ድማ ዝሰርሕ ማለት እዩ። ካልእ ከ ዝሰርሕ እዩ? ኣይሰርሕን። ሶ መፂኹም ኣዳልዉ ማለት እዩ። ንስኹም ጀሚርኩም ከቢድ ኣይኮነን፣ ቀሊል እዩ። ዩቱብ ቻናል ከመይ ጌርካ ትኸፍት ንዝብል ኣለኩም ኣብ ናተይ ቻናል። ቤዚክ ቪድዮ ድማ ከመይ ጌርካ ኤዲት ትገብር ንብል ድማ ኣለኩም ኣብ ናተይ ቻናል። ካልእ ወላ ሓንቲ የብልኩም ማለት እዩ። ቻትጂፒቲ ከምዚ ጌርኩም ትጥቀሙ ትኽእሉ ኢኹም። ብሓፈሻ ቻትጂፒቲ ከመይ ጌርካ ትጥቀም እንድሕር ኢልኩም ድማ ክንሪኦ ንኽእል ኢና ዲፕ ኣቲና ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝፀናሕኩ ናሆሚ። Thank you so much። ጠጥዑሙ።